ለእግዚአብሔር መምህርና ለመስሆን ስለማላሁ ለረፍቱ ያለ ሕይወት የስማዕና እዚህ ማናጸረ መንፈሳዊ ሀገራዊ በዓላትና አብነትና ጥበትና ለተመስክርበት ግበታትን የምኳኑ ክብር መስቀልን ጸጋን የመስቀል መጽሐፍ ንኩልና ለእግዚአብሔር በረመን በሕይወትን ዘውትር ምኳኑ ስለተበለ የጥና ቆመ ከዚህ ዝሙጥን ለያመና አኑራና ኦርቶዶክስ ተዋሕዶ ቸርች Your Excellency Sheikh Saile, Governor of Central Region, Your Excellency Sheikh Salim Ibrahim, Eric Ryan Mufti, Your Excellency Mr. Yosef Khaled, Sulta Legisum Senyum, Sheikh Barihu Pordian, Sheikh Barihu, Berrata Azim Shfatsamuka, Nikur Amahadari Naizoa Ma'akel Atosaibu, ለዚህ በዓል እዚህ ፍጻሜ ከውኑ ኩልና ለዚህ ካህደር ጣና ቦታ በመራታ ሃይማኖትን ለባስያን ተሰሚው ናብ ናይ ሺክ ሙላ ቦታ ይፈድለውሙ ኩልና ንኽብሮም አፍ ንበል
Right, bisa buana bermakan azim, besi keluar kembali. Jadi mereka terserah sekaligus dari wata negara dosa kemarin wata itu jadi Allah berhati hati besar. Baru serata wahara senyum berdua. Beberapa wahara senyum berdua berkat dua. Jadi kita setelah beberapa azim bishik وتعالى ذكر دنيا وجنتهم تبارك الله. بسم ومنفس قدوس هذا الله بسمان ومنفس قدوس هذا الله بسمان ومنفس قدوس هذا الله ስርዓተ ቡራችን ፈጺሞ ከምቲ ሕግን ስርዓትን ዘማለም ዝእዝዙ ናይ ሽግ መወልዒ ባሪኾም ንክቡር ኣመሓዳሪ ዞባ ማእከል ሂቡ ኣሎ። ስርዓተ መውላዕ ናይ ሽግ በዚ ሰዓት እዚ በቃል ይፍጸማሉ። ብብፅዕነቶም ባሪኾም ንክቡር ኣመሓዳሪ መወልዒ ሽግ ይህቡ ኣለዉ። ከምቲ ኣብ ትምህርቲ ይኹን ኣብ ጸሎት ተባሂልና ጸንሐ እዚ ክቡር በዓል እዚ ንድሕነት ነፍስና ስጋማን ዝዕቅብን ዝረድእን ኣልመስቀል ክቡር ከምዃኑ ፍጻሜ ስርዓት መስቀል ዝትግበር ከዓኒ ንድሕነትናን ዝርየትና ከምዃኑ ኣብ ቅዱሳት መጽሓፍትና ዝኣስበዩ ናይሽ ምውላዕ ፍጻሜ ዝትግበር ኣሎ። እግዚአብሔር አምላክ ክብርን ምስጋናን ንዕኡ ይኹኑ። መንፈሳውን ሃገራውን በዓልና በዓለ መስቀል ኣብዚ ተፈፂሙሎ ነዚ ክቡር በዓል እዚ ንምዕራግን ነዚ ክቡር በዓል እዚ ሓጎሶም ንምግላፅን ቦታ ምስናይ ዝፈርሁ ብፁዓን ኣቦታት ሊቃነ ጳጳሳት መራሕቲ ሃይማኖት ከምኡውን ሰበስልጣን መንግስትን ዕዱማት ኣጋይሽን ብዝያዳ ከዓ ምምሕዳር ዞባ ማእከል ከምኡውን ፖሊስ ዞባ ማእከልን ጸጥታን ካብ ቤት ጽሕፈት ፕረዚደንት
ዮሐንስ